ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ ናይ ሞባይልና ካሜራ ተጠቂመን ክጸናጸናናን ወይ እውን ብዘይ ፍቓድና ሰነዳትና ማለት ኣሳእልናን ቪድዮታትናን ክወስዳ ዝኽእላ ኣፕሊኬሽናት ኣብ ሞባይልና ምህላወን ንፈልጥ ዶ? እምበኣር ንሎሚ ነዚ ብኸመይ ነረጋግጽ፣ ብኸመይ ከ ንከላኸሎን ክንርኢ ኢና። ኣብ መወዳእታ ናይዚ ቪድዮ ድማ እቲ ማዕከን ፍልጠት ኮይኑ ዘሎ ቻት ጂፒቲ ብዛዕባ እዚ እንታይ ይብል ክንርኢ ኢና። ምክትታልኩም ንዕድም። መጀመርያ እምበኣር ኣብ ሰቲን ብምኻድ፣ ኣብ ሰቲን ንኣቱ። ካብኡ ኸዓ ንታሕቲ ብምውራድ ኣፕስ ዝብል ሰሌክት ንገብር ማለት እዩ። ብድሕሪ እዚ ደሊናዮ ዘለና ካሜራ፣ እዚኦም ኩሎም እቶም ኣፕሊኬሽናትና እዮም። ካሜራ ስለ ዝኾነ ወይ ንታሕቲ ከምዚ ጌርና ናብቲ ካሜራና ክሳብ ዘሎ ከይድና ክሊክ ንገብር፣ ወይ ከዓ ኩሉ ግዜ ኣፕሊኬሽን ኣብ ንደልየሉ እሞ ከዓ ብቐሊሉ ምስ ዘይንረኽቦ ኣብዚ ሰርች ባተን ወይ ብምእታው ሰርች ኢልና እንታይ ንብል፣ ካም ወይ ከዓ ካሜራ ኢልና ንፅሕፍ እሞ ካሜራ ከምፃልና እዩ። ብድሕሪ ንዑ ሰሌክት ንገብሮ ማለት እዩ። ሕጂ ኣብዚ ኣብ ካሜራ ኢንፎርሜሽን ኣቲና ኣለና ማለት እዩ። ፐርሚሽንስ ዝብል ዘሎ ኣብኡ ክሊክ ንገብር። ሕጂ እዚ እንታይ እዩ? ኣፕ ፐርሚሽንስ ንብል። እቲ ካሜራ፣ እቲ ኣፕሊኬሽን ካሜራ ማለትና እዩ። ናይዚ ፐርሚሽን ወይ ከዓ ፍቓድ ተዋሂቦም ዘለዎ ከዓ እንታይ እዮም? ካሜራ፣ ሎኬሽን፣ ማይክሮፎን፣ ኒርባይ ዲቫይስስ፣ ኖቲፊኬሽን፣ ፎቶስ ኤንድ ቪዲዮስ ማለት። ሕጂ እንታይ ንብል ኣለና ማለት እዩ? ንካሜራ ተዋሂቦሞ ዘሎ ዕድላት ሲ ወይ ከዓ ፍቓዳት ሲ እዚኦም እዮም ኢና ንብል ዘለና። እንተኾነ ግን ኣብ ላዕሊ ኣብ ሰለስተ ዶት ዘሎ እንተ ደኣ ኣቲና እንታይ ክንርኢ ኢና? ኦል ፐርሚሽንስ። ስለዚ ካልእ ፐርሚሽን ኣለዎ ማለት እዩ፣ ወይ ከዓ ካልእ ፍቓድ ኣለዎ ማለት እዩ። ስለዚ ኣብዚ ክሊክ ብምግባር እዚኦም ኩሎም እዚኦም ካሜራ ከም ኣፕሊኬሽን ክገብሮ ዝኽእል ኢና ንብል ዘለና ማለት እዩ። ካብቲ ኩሉ ዝኸፍአ ንገብሮ ሕጂ እንታይ እዩ? ኣብዚ ታሕቲ እንድሕር ወሪድና ሃቭ ፉል ኔትወርክ ኣክሰስ ዝብል ኣለና። ሃቭ ፉል ኔትወርክ ኣክሰስ። እዚ ሕጂ ኩሉ እቲ ሰነዳትና ናብ ኔትወርክ ኣክሰስ ስለ ዘለዎ ናብ ኢንተርነት ክኸይድ ወይ ከዓ ናብ ዘይተደልየ ቦታ ወይ ከዓ ደስቲኔሽን ንክኸይድ ሽግር የብሉን ማለት እዩ። ስለዚ ሴፍ ከም ዘየለና በዚ ክንፈልጥ ንኽእል። ብድሕሪ እዚ እንታይ ንገብር? ባክ እንዳበ ኢልና ናብቲ ኣፕሊኬሽን ኢንፎርሜሽን ንምለስ እሞ ኣብዚ ምስ ተመለስና ሽዑ ንታሕቲ ብምውራድ እንታይ ድብል ኣለና? ቼንጅ ሲስተም ሰቲንግ ዝብል ኣለና ማለት እዩ። ስለዚ ናብኡ ክሊክ ንገብር። ብድሕሪኡ ኣላው ፐርሚሽን ዝብል ዘሎ ኢኔብልድ ወይ ከዓ ይፈቀዶ እዩ ዘሎ፣ ነዚ ዲዜብል ንገብሮ ወይ ከዓ ኣይፍቀዶን እዩ ንብል ማለት እዩ። ብድሕሪ እዚ ምናልባት ከምዚ ምግባርና ካሜራና ኣፌክት ዝኸውን ወይ ከዓ ዝኾነ ፀገም ዝመፆ ክመስለና ይኽእል እዩ። ግን ካሜራና ዝኾነ ፀገም ኣይመፆን እዩ። እንተ ደኣ ናብ ካሜራ ከይድና ለሰይ ከም ንቡር ከም ዝኾነ ክንስእለሉ ንኽእል ኢና ማለት እዩ። ስለዚ እዚ ንካሜራ፣ ናይቲ ካሜራ ናትና ኣፌክት ዝገብር ኣይኮነ። እንታይ ደኣ ነቲ ፍቓድ ወይ ከዓኒ ፐርሚሽን ዝወሃቦ ዘሎ ኢና ንዓፁ ዘለና ማለት እዩ። እዚ ምግባርና ግን ምናልባት ኦል ፐርሚሽን ስለ ዝዓፀናዮ ጥራይ ብካሜራ ካልእ ዓይነት ኣክቲቪቲ ወይ ከዓ ጠለፋ ክህሉ ኣይክእልን ኢልና ክንሓስብ ኣይንኽእል ኢና። ሕጂ እንታይ ንገብር? ናብ ሰቲንግ ንኸይድ እሞ እንታይ ንገብር? ንታሕቲ ስክሮል ብምግባር ኣፕስ ንኣቱ። ኣብዚ ኸዓ ከምቲ ዝበልናዮ ወይ ስክሮል ጌርና ንታሕቲ ናብ ካሜራ ብምምፃእ ወይ ከዓኒ ሰርች ኢልና ናብ ካሜራና ንኣቱ ማለት እዩ። ኦኬ፣ ሕጂ እዚ እንታይ ኢና ንገብር? ኩሉ ግዜ ብዘይ ፍቓድና ማለት ካልእ ስራሕ እንዳሰራሕና ከለና፣ ንኣብነት ንሕና እዚ ሕጂ ንሰርሖ ዘለና እንዳሰራሕና ከለና ፌስቡክ ኖቲፊኬሽን ክመፀና ይኽእል እዩ። ሓቀይ እንታይ ማለት እዩ? ሕጂ ፌስቡክ ሲ ባክግራውንድ ወይ ከዓ ብባክግራውንድ ዩዜጅ ኣለዎ ማለት እዩ። ባትሪ ኣለዎ፣ ኣክሰስ ኣለዎ፣ ክጥቀም ይኽእል እዩ ኢና ንብለና። ኣብዚ ከምዚ ከዓ እዩ ሕጂ ንዓና ዝኾነ ዓይነት ኢንፎርሜሽን ክጠፍኣና ዝኽእል ማለት እዩ። ስለዚ ባትሪ ሓደ ካብቲ እቲ ኣፕሊኬሽን ንክሰርሕ ዝሕግዞ እዩ። ስለዚ ባትሪ ብምእታው ኣብ ዝሓለፈ እዋናትና እንታይ ኢልና ነርና? መብዛሕትኦም እቶም ንጥቀመሎም ኣፕሊኬሽን ኦፕቲማይዝ ዝተገበርናዮም ተመራፂ እዩ ኢልና። ምክንያቱ ኣንረስትሪክትድ ተኮይኑ ብዘይ ገደብ ተጠቀም፣ ባትሪ ተጠቀም ስለ ዝኾነ ባትሪና ክሃልኽን ሞባይልና ከዓ ብኡ መጠን ክደክምን ተኽእሎ ኣለዎ ንብል ኢልና ነርና። ረስትሪክትድ ተኮይኑ ከዓ ኣመና ረስትሪክት ስለ ዝገብሮ ወይ ከዓ ስለ ዝድርቶ ኖቲፊኬሽን ክድንጉና ክእሉ ወይ ከዓ ገለገለ ኣፕሊኬሽን ብዝግባእ ዘይክሰርሖ ክእሉ እዮም ኢልና ነርና። ኦፕቲማይዝ ተኮይኑ ግን ዝተመጣጠነ ባትሪ ክወስድ እዩ ኢልና ነርና። ኣብዚ ግን ሞባይላትና፣ ካብ ሞባይል፣ ኣይ ሚን፣ ሶሪ፣ ካሜራ ኖቲፊኬሽን ይኹን ካልእ እንጥቀመሉ የለን። ኣብታ እንጥቀመላ ሰዓት ተዘይኮይኑ ባክግራውንድ ዩዜጅ ወይ ከዓ ሞባይላትና ዓፂና ኣብ ዘለናሉ ሰዓት ይኹን ወይ ከዓ ካልእ ኣፕሊኬሽን ከፊትና ኣብ ዘለናሉ ሰዓት ካሜራ የድልየና እዩ። ስለዚ ረስትሪክት ተገበርናዮ፣ በዚ መጠን ከዓ ባትሪ፣ ዝተወሰነ ባትሪ ጥራሕ ተሂብናዮ ካልእ ዓይነት ኣፕሊኬሽን ብምልኣት ኣክሰስ ንኸይገብርዎ ይኽእል ማለት እዩ። ስለዚ ረስትሪክትድ ንገብሮ ማለት ናይ ድሕሪ እዚ ከዓ እንታይ ንገብር ሕጂ? ኦኬ፣ ንኣብነት እንታይ ኢና ጌርና ዘለና? ሓደ ንሞባይልና ነቲ ኣላው ኦል ፐርሚሽን ድብል ነበረ ዲዜብል ጌርናዮ። ካልኣይ ከዓ ባትሪና ናብ ሬስትሪክትድ ሞድ ኣምፂናዮ ማለት እዩ። ካልእ ግን እንታይ ኣሎ? እዚኦም ብምልኦም እዚኦም ንኣብነት እንድሕር ርኢናዮም፣ ሶሻል ሜድያ እዮም ወይ ከዓ ኣፕሊኬሽናት እዮም። እዚኦም ብምልኦም እዚኦም ሕጂ እንታይ ይሓቱና እዮም ክንፅዕኖም ከለና? ካሜራ፣ ማይክሮፎን፣ ኩሉ እቲ ዝደልይዎ ኣክሰስ ይሓቱና እዮም። ኣብቲ ሰዓት እቲ ከዓ ፍቓድ እንዳሃብናዮም ንኸይድ ማለት እዩ። ኦፍኮርስ ከዓ የድልየና እዩ፣ ግን ኩሉ ግዜ ኦን ኮይኑ ወይ ከዓ ተኸፊቱ ክፀንሕ ኣየድልን እዩ። ንኣብነት ንሕና ካልእ ስራሕ እንዳስራሕና ከለና ፌስቡክ ይኹን ኢንስታግራም ዋላ ዋትሳፕ ዋላ ቲክቶክ ዋትኤቨር ኣክሰስ ወይ ከዓ ፍቓድ ናይ ካሜራ ክህልዎ ኣይግብኦን እዩ። ስለምንታይ? ብኡ ገይሮም እንታይ ዓይነት ዶክመንት ክወስዱ ይኽእሉ ኣይንፈልጥን ኢና። ስለዚ ኣብቲ ንጥቀመሉ ሰዓት ጥራይ እዩ ካሜራ ክነፍቅደሉ ዘለና ማለት እዩ። ስለዚ እንታይ ንገብር? ሕጂ እውን ናብ ሰቲንግ ንኣቱ፣ ንታሕቲ ብምውራድ ከዓ እንታይ ንብል? ሴኩሪቲ ኤንድ ፕራይቨሲ ንብል ማለት እዩ። ኣብዚ ሴኩሪቲ ኤንድ ፕራይቨሲ ክሊክ ብምግባር ከዓ እንታይ ንገብር? ንታሕቲ ንወርድ እሞ ኣብዚ ሕጂ እንታይ ኣለና? ፐርሚሽን ዩዝድ ኢን ላስት 7 ዴይስ ንብል ኣለና ማለት እዩ። ለሰይ ምናልባት ከመይ ኢሉ ክፀንሐና ክእል እዩ? ፐርሚሽን ዩዝድ ኢን 24 ኣዋርስ ኢሉ ክፀንሐና ክእል እዩ ከምዚ ኢሉ። እዚኦም ሕጂ ካሜራ ኹን ማይክሮፎን፣ ሎኬሽን ኩሎም ኣብ ዝሓለፈ 24 ሰዓታት ዝነበሮም ፍቓድ ኢና ንብል ኣለና። ሕጂ ለሰይ ከምቲ ዝፀንሐና ናብ 7 እሞ ንግበሮ፣ ላስት 7 ዴይስ ቀይርና ኣለና። ሕጂ ኣብ ዝሓለፈ ላስት 7 ዴይስ ብካሜራ ኢና ንዛረብ ዘለና። ሶ ኣብ ካሜራ እንድሕር ኣቲና እንታይ ንገብር? ኣብ ዝሓለፈ 7 ዴይስ እዚ ካሜራ ተጠቀምናሉ ኢና ንብል ዘለና። ኣብዚ ምናልባት ንሕና ዘይከፈትናዮ ኣፕሊኬሽን ወይ ከዓ ዘይንፈልጦ ኣፕሊኬሽን ተፀኒሕና ኦልሬዲ እቲ ንብሎ ዘለና ዘየድሊ ሰነዳት ወስድ ኣሎ ወይ ከዓ ይጠልፍ ኣሎ ማለት እዩ። ስለዚ ነቲ ኣፕሊኬሽን ወይ ክንድምስሶ ኣለና ወይ ከዓ ካብ ካሜራ ብሎክ ክንገብሮ ንክእል ኣለና ማለት እዩ። ንሕጂ ግን እዚኦም እቶም ንሕና ንጥቀመሎም ኣፕሊኬሽናት ኣብ ዝሓለፈ 7 መዓልቲ ንካሜራ ከም ዝኸፈትዎ እዩ ዘርእየና ዘሎ ማለት እዩ። ስለዚ ከምዚ ኢሉ እንድሕር ክኸይድ ኮይኑ እንታይ ክንገብር ንኽእል? ኣብዛ ላዕሊ ሰለስተ ዶት ዘላ ክሊክ ብምግባር ማኔጅ ኣፕስ ዊዝ ዲስ ፐርሚሽን ንብል። ሕጂ እቲ ፍቓድ ነቲ ኣፕሊኬሽን ማኔጅ ክንገብሮ ወይ ከዓ ብናትና ፍቓድ እንታይ ክወሃቦ ኣለዎ ክንገብሮ ኣለና ብምባል ክሊክ ንገብር። ሕጂ እዚ ኣብ መጀመርያ ካሜራ ኢና ዘለና። ስለዚ ካሜራ እንታይ እዩ? ኣላውድ ኦል፣ ኩሉ ግዜ ዝፍቀዶ የለን፣ ኖ ኣፕስ ኣላውድ ኢልና። ኩሉ ግዜ ዝፍቀዶ ካሜራ የለን። እንታይ ደኣ እዩ? ኣላው ኦንሊ ዋይል ኢን ዩዝ፣ ኣብ ጥቕሚ እንከሎ ግን ክፍቀዶ ይኽእል ማለት እዩ። እዚ ሕጂ ስቲል ዋላ ባክግራውንድ ዩዜጅ ማለት እዩ። ንሕና ኣብዚ እናተጠቀምና ከለና ኢልና ፌስቡክ ወይ ከዓ ኢንስታግራም ዝኾነ ኖቲፊኬሽን ክመፀና ይኽእል እዩ። ስለምንታይ ዝመፀና ዘሎ? ኣብ ስራሕ ስለ ዘሎ እዩ። ስለዚ ናይ ካሜራ ኣክሰስ እንድሕር ኣለዎ ኮይኑ፣ ኣላውድ እንድሕር ኮይኑ ወይ ከዓኒ ፍቓድ እንድሕር ኣለዎ ኮይኑ ዝኾነ ነገር ንክገብር ኮንትሮል ክንገብሮ ይንኽእል ኢና። ንኣብነት ሕጂ ካሜራ ኦኬ ክንጥቀመሉ ከለና ኣብዚ ከድልየና ይኽእል እዩ። ክሮም፣ ጉግል፣ ኢንስታግራም፣ ሜሴጅ፣ ሜሴንጀር፣ ፎን ንባዕሉ፣ ቴሌግራም፣ ቲክቶክ እንታይ ይገብር እዚ ሕጂ? ኣብ ዘይንጥቀመሉ ሰዓት ወይ ከዓ ካልእ ስራሕ እንዳስራሕና ከለናስ ናይ ካሜራ ኣክሰስ ክህልዎ ንምንታይ የድልዮ? ኣብ ታሕቲ እንድሕር ወሪድና ኣስክ ኤቭሪ ታይም ኢልና ኣብዚ ሕጂ ከም በዓል AR ዞን፣ ኢዚ ኮል፣ ኤዲት፣ ሳምሰንግ፣ ዋትሳፕ፣ ዩቲዩብ ኩሉ እዚ እንታይ እዩ? ክንጥቀመሉ ከለና ጥራይ ፍቓድ ዝወሃቦ ናይ ካሜራ። ሕጂ ብዚ ብኣብነት ክንርኢ፣ ንኣብነት ናብ ዋትሳፕ መንእቶ ነዚ ሓንሳብ ፅናሕልና እዚ። ኦኬ፣ ናብ ዋትሳፕ ይኣቱ። ሕጂ ክድውል እንተ ደኣ ደልየ ንኣብነት ክሊክ ክገብር፣ ቪድዮ ኮል ማለት እዩ። ምክንያቱ ካሜራ ንዛረብ ስለ ዘለና ቪድዮ ኮል ክድውል እንድሕር ደልየ እንታይ ይብል? To call, sorry, to video call, allow WhatsApp access to your camera ብለና። ሕጂ ካሜራ ፍቓድ ሃቦ ብለኒ ኣሎ ማለት እዩ። ስለምንታይ ሕጂ ፍቓድ ሃቦ ብለኒ ኣሎ? ንኣብነት ኣብዚ እንድሕር መፂና ኣስክ ኤቭሪ ታይም ብለና ኣሎ። ኣስክ ኤቭሪ ታይም ዋትሳፕ ክትጥቀም ተኮይንካስ፣ ካሜራ ክትጥቀም ተኮይንካ፣ ዋትሳፕ ክትደወል ከለካ ኩሉ ግዜ ሕተት ትብል ኣሎ። ስለዚ ካልእ ስራሕ እንዳስራሕ ከለኹ ኣነ ዋትሳፕ ናተይ ንካሜራ ኣክሰስ ክገብሮ ኣይክእልን እዩ። ዝኾነ ዓይነት ካብ ካሜራ ወይ ከዓ ካብቲ ስእልታተይ ይኹን ቪድዮታተይ ከዓ ክወስድ ይኹን ወይ ከዓ ንዓይ ክስእለኒ ክጠልፈኒ ኣይክእልን እዩ ዘሎ ማለት እዩ። ምክንያቱ ኣነ ከየፍቀድኩሉ እንከለኹ ከደውለኒ እውን ኣይክእልን እዩ ዘሎ። እንታይ ይብል ኣሎ? To video call, allow WhatsApp access to your camera፣ ካሜራ ፍቓድ ሃቦ ብለኒ። ስለዚ ኮንቲኒው እንድሕር ኢለዮ ከመይ ኢኻ ትደሊ ኢሉ እውን መሊሱ ክሓትት እዩ። While using this app only this time, don't allow። ሕጂ እንተ ደኣ እዚኣ ኣብ ኩሉ ግዜ ክጥቀመላ ከለኹ ደልየ ኮይነ while using this app ብል፣ ኣነ ግን ኦንሊ ዲስ ታይም እየ ክብሎ ደለኒ። ምክንያቱ ኩሉ ግዜ ምእታን ክሓተኒ ድሕር ክጥቀመሉ ደልዩ ኦንሊ ዲስ ታይም ሰሌክት ገብር። ደውለኒ ማለት እዩ። ስለዚ ብቪድዮ ክድውል የኽእለኒ ኣሎ ማለት እዩ። ስለዚ ፑቲንግ ዲስ ኢን ኮንሲደር ሕጂ እንታይ ንብል ማለት እዩ? ኩሉ ግዜ ብምሎም ብፍላይ እቶም ናይ ሶሻል ሜድያ ዝበሃሉ ኣብቲ ንጥቀመሎም ሰዓት ጥራይ ቪድዮን ካሜራን ክንከፍት ክንክእል ኣለና። ስለዚ ብምልኦም እዚ ኢንስታግራም ንበሎ፣ ሜሴጅ፣ ሜሴንጀር፣ ቴሌግራም፣ ቲክቶክ፣ ኩሎም እዚኦም እንታይ ክኾኑ እዩ ዝግብኦም? ኣስክ ኤቭሪ ታይም ማለት እዩ። ኩሉ ግዜ ክንጥቀመሎም ክንደሊ ከለና ክሓቱና ክኽእሉ ኣለዎም ማለት እዩ። ስለዚ ከመይ ጌርና ንቕይሮም? ለሰይ እንድሕር ሜሴንጀር ኢልና ናብ ሜሴንጀር ንኣቱ እንታይ ይብላ ኣሎ? ኣላው ኦንሊ ዋይል ዩዚንግ ዲስ ኣፕ። ነዚ ኣፕ እዚ ክትጥቀመሉ ከለካ ኩሉ ግዜ ኣፍቅዶ ይብሎ ኣሎ። ግን ንሕና እንታይ ክንብል ክንክእል ኣለና? ኣስክ ኤቭሪ ታይም፣ ኩሉ ግዜ ፍቓድ ሕተት ንብሎ ኣለና ማለት እዩ። ስለዚ ኣስክ ኤቭሪ ታይም እንተኢልናዮ ናበይ ይመፅእ? ሜሴንጀር ናብቲ ኣብ ትሕቲ ኣስክ ኤቭሪ ታይም ይመፅእ ማለት እዩ። ለሰይ ቲክቶክ፣ ሶሪ፣ ቴሌግራም ድሕር ከምኡ ክንገብር ደሊና ኣስክ ኤቭሪ ታይም ንብሎ እሞ ባክ ንብል። ደን ቴሌግራም እውን ናብ ታሕቲ ይመፃልና ወይ ከዓ ኩሉ ግዜ ክንጥቀመሉ ከለና ጥራይ ፍቓድና ሓቲቱ ይጥቀም ማለት እዩ። ስለዚ ብከምዚ ኣገባብ ቴሌፎናትና ካብ ንሕና ኣብ ዘይንጥቀመሉ ሰዓት ናይ ካሜራ ኣክሰስ ወይ ከዓ ፍቓድ ከም ዘይህልዎ ክንገብር ይግባኣና ማለት እዩ። ስለዚ ዝኸበርኩም ተኸታተልቲ መደባትና፣ እዚ ብኸመይ ሞባይላትና ክንከታተል ወይ ከዓ ክንቆፃፀር ንኽእል ኢና ክንርኢ ፀኒሕና። ሕጂ መብዛሕትኡ እዋን ከምዚ ዓይነት ሰቲንግ ከምዚ ክትገብሮ ኣለካ፣ ከምዚ ዘይጌርካዮ ገለ ዝበሃል ዘረባ ክመፅእ ከሎ ክሳብ ክንድኡ ኣገዳሲ ጌርና ኣይንወስዶን ኢና። ምክንያቱስ እንድሕር ደልዮም ደኣ ዝብል ሓሳብ ኣሎ። እወ፣ እንድሕር ደልዮም ግን ብፍቓድና ክኸውን የብሉን። እቲ ሕጊ እውን ከምኡ እዩ ድብል። እሶም ሰሪቖም ክሰርሑ እንተ ደኣ ተረኺቦም ክሳብ እቲ ኣፕሊኬሽን ይዕጾ እዩ። ኣይ ናይ ኣፕሊኬሽን እዩ ከምኡ ዓይነት ነገር ከቃልዓና ዝኽእል ዝበዝሕ እዋን ማለት እዩ። ስለዚ ነዚ ኩሉ እዚ ንክንርኢ ከም መደምደምታ ከምቲ ኣብ መጀመርያ ዝነበርኩኹም ናብ ቻት ጂፒቲ ክንከይድ ኢና እሞኒ ብድሕሪኡ ክንሓቶ ኢና ማለት እዩ። ኦኬ፣ እንታይ ኢልና ክንሓትት ኢና? Does some app spy us using our mobile front camera? ሕጂ ገለገለ ኣፕሊኬሽንስ ወይ ከዓ ኣፕሊኬሽናት በቲ ናይ ቅድሚት ካሜራ ናህና ገይረንሲ ስፓይ ይገብራና ወይ ከዓ ይስልያና ወይ ከዓ ይጠልፋና ድየን ንብሎ ኢና። ሕጂ እንታይ ክብለና እዩ? ኦኬ፣ ኣብዚ ምፂልና ኣሎ። ሕጂ እንታይ ኢሉ ኣሎ? Yes, some app can potentially spy on users using the mobile front camera, but this is not common and is usually blocked by modern phone security systems. ሕጂ ሓደ እወ ልክዕ ስፓይ ክገብራና ክእላ እየን። በቲ ዘመናዊ ናይ ሴኩሪቲ ሲስተም ግን ዕፁው እዩ ንብሎ ኣለና ማለት እዩ። እዚ ሕጂ ኣበይ እዩ ዕፁው? ንኣብነት ኣንድሮይድ ትጥቀም ተኮይንካ ስኻ ፕሌይ ስቶር ኣለካ፣ ጉግል ፕሌይ ስቶር። ጉግል ይኣምኖ እዩ ናቱ ስለ ዝኾነ ሓደ ትራስትድ እዩ ዝብሎ። ወላ እቲ ዝወስዶ ኢንፎርሜሽን ከም ስርቂ ይሓስቦን እዩ። ምክንያቱ ንምንታይ ይጥቀመሉ ይደሊ እዩ። ካልእ ክወስዳ ከለዋ እየን ከም ስርቂ ዝሓስቦ። That's why ሕጂ ሴኪርድ እዩ ድብሎ። ዋላ ኣብ ዝሓለፈ ክላስ ከም ዝረኣናዮ ፕሌይ ስቶር፣ ካብ ፕሌይ ስቶር ተውርዶ ናይ ጉግል ፕሮዳክት ድሕር ኮይኑ ወይ ከዓ ብኣፍልጦ ጉግል ተኮይኑ ቬሪፋይድ ዝኾነ ኣፕ እዩ ማለት እዩ። እንተ ደኣ ካብ ካልእ መፂኡ ሽዑ ኣነውን ወይ ከዓ ገለ ሃርምፉል ክህልዎ ክእል እዩ ዝብለካ። ዋላ ፕሌይ ስቶር ጌርካስ እንድሕር ናይ ጉግል ፕሮዳክት ዘይኮነ ወይ ከዓ ኣብ ጉግል ሰርቲፋይድ ዘይኮነ ኣፕሊኬሽን ተውርድ ኣለኻ ማለት እዩ። ሕጂ can apps spy on using the front camera? Yes. መጀመርያ ዝመፅእ የስ እዩ። Of course ይኽእላ እየን። It is technically possible, but only if ለና። ሕጂ ይከኣል እዩ፣ ግን መዓስ እዩ ዝከኣል? You gave the app camera permission። እዚ ክንብሎ ፀናሕና ማለት እዩ። ሕጂ ነቲ ኣፕሊኬሽን ንፌስቡክ ካሜራ ፐርሚሽን ምስ ሃብካዮ እዩ ብካሜራ ገይሩ ዝኾነ ነገር ክገብር ዝኽእል። ፐርሚሽን ተዘይሂብካዮ ክገብር ኣይክእልን እዩ ማለት እዩ። ምናልባት ካልእ ምክንያታት ከዓኒ ማሊሽዮስ ወይ ከዓኒ ሂድን ስፓይዌር ፊቸርስ ብለና ኣሎ። እዚ ከዓ እንታይ ማለት እዩ? ቫይረስ ዓይነት ናብ ሞባይልና ብምስዳድ መብዛሕትኡ እዋን ምስቲ ኣፕሊኬሽን ክንፅዕኖ ከለና እንታይ ድብል ኣሎ? ምናልባት እዚ ሃርምፉል ዝኾነ ነገራት ክህልዎ ክእል እዩ፣ ክትፅዕኖ ትደሊ ዲኻ ኢሉ ሓተና እዩ። ሕጂ እወ ተኢልናዮ፣ ስለዚ ምስኡ ዝመፅእ ኣይንፈልጦን ኢና ማለት እዩ። ሕጂ ማሊሽየስ ማለት ስፓይዌርስ ወይ ከዓ ቫይረስስ ክኾኑ ይኽእሉ እዮም ማለት እዮም። ብዙሕ ዓይነታት ቫይረስስ ኣለና፣ ግን ነናቶም ስራሕ ተባሂሎም። ብካልእ ኣዘራርባ ቫይረስ ማለት ፕሮግራም እዩ ንባዕሉ። ፕሮግራም ኮይኑ ግን ንኻልእ ዕላማ ዝሰርሕ ፕሮግራም ማለት እዩ። ሕጂ normally it won't happen because ኢልካ ሕጂ እሶም በቲ ናቶም ዓይኒ ሪእዎ ኣብ ኖርማል ኩነታት ኣየጓንፍን ይስእል። ምክንያቱ Android and iOS ask for camera permissions before any app can use። ሕጂ እዚ ኣንድሮይድ ይኹን iOS ማለት ኣንድሮይድ ናይ እዚ ኣንድሮይድ ፎን ንብሎ ናይ ጉግል ፕሮዳክት ወይ ከዓኒ iOS ከዓኒ ናይ ኣፕል ፕሮዳክት እዩ ማለት ከም በዓል ኣይፎን ማለት እዩ። እዚኦም ሕጂ መጀመርያ ኣፕሊኬሽን መጀመርያስ ድሕሪ ካሜራ ክጥቀማ ኮይነን ይሓትት እዩ። የስ፣ ግን ግድን ኮይንና ከዓ ነፍቅደሉ ንሕና ማለት እዩ። እቲ ክንጥቀሞ ዘለና ነገር ክንጥቀም ክንብል ማለት እዩ። ስለዚ ከም ምልክት ከዓ ግሪን ዶት ወይ ከዓ ኣይከን ሂበና እዩ። ካልእ Google and apps scan apps for suspicious behavior። ሕጂ ጉግል ክንብል ከለና ሕጂ ጉግል ፕሌይ ስቶር ናይ ጉግል ከውርዶ ከለኹን ዋላ እቲ ጉግል ከም ካምፓኒ ባዕሉ፣ ኣፕል ከዓ ልክዕ ከምኡ ስካን ገብሮ ወይ ከዓ ነቲ ኣፕሊኬሽንስ ይርአ እዩ። ስለዚ ተኽእሎታቱ ውሕድ እዩ ይብለና ኣሎ ማለት እዩ። ኣብ መወዳእታ ከዓኒ ብኸመይ ክንከታተሎ ክንቆፃፀሮ ንኽእል ኣብዚ ሂብና ኣሎ። ንኣብነት ቸክ ኣፕ ፐርሚሽንስ፣ እቲ ፐርሚሽን ናትካ ከምዚ ክንገብሮ ዝፀናሕና ቸክ ጌርና ዘየድልየና ዲዜብል ክንገብሮ ንክእል ኣለና። ኣቮይድ ዳውንሎዲንግ ኣንኖውን ኣፕስ፣ ዘይትፈልጦም ኣፕሊኬሽን እንተዘይውረድካ ዝሓሸ እዩ። ዎች ፎር ካሜራ ኢንዲኬተርስ፣ ግሪን ዶት ኦር ካሜራ ኣይኮን። ሕጂ ገለገለ እዋናት ኣብ ሞባይልና ግሪን ዶት ወይ ከዓ ቀጠልያ ዶት ይመፅእ እዩ። ንሕና ካሜራ ዘይከፈትና ወይ ከዓ ዘይንጥቀመሉ እናሃለናስ ቀጠልያ ነጥቢ ወይ ከዓ ቀጠልያ ነገር ይውላዕ እዩ ማለት እዩ። ሕጂ እዚ ከዓ ከምኡ ዓይነት ነገር ተሪእና ከዓ ኦልሬዲ ሓደ ሽግር ከም ዘሎ ክንፈልጥ ኣለና ይብል ማለት እዩ። ዩዝ ኣንቲቫይረስስ ኦር ሴኩሪቲ ኣፕስ፣ እዚ ከዓ ልክዕ እዩ። ኣንቲቫይረስ ኣብ ሞባይላትና ዝተፈላለዩ ዓይነት ኣፕ ኣንቲቫይረስ ክንጥቀም ንኽእል፣ ወይ ከምኡ ወይ ከዓ ሴኩሪቲ ኣፕስ ከዓ ኣብቲ ኣፕሊኬሽንና ብምእታው እቲ ዘይፍቀድ ክንክልክሎ፣ እቲ ዝፍቀድ ከዓ ክንከፍቶ ክንክእል ኣለና ማለት እዩ። ኣብ መወዳእታ እንታይ ይብል ኣሎ? ካቨር ዮር ካሜራ፣ ምናልባት እዚ ሕጂ ኦፕሽናል ክኸውን ይኽእል እዩ። ሳም ፒፕል ዩዝ ኤ ስሞል ስላይዲንግ ካቨር ፎር ኤክስትራ ፕራይቨሲ። ንገለ ፕራይቨሲ ተባሂሉ ስላይዲንግ ካቨር ከዓ ገለገለ ሰባት ይገብሩሉ እዮም ማለት እዩ። ስለዚ ይከኣል ድዩ? ኦፍ ኮርስ ይከኣል እዩ፣ ግን ክንጥቀቀሉ ከዓ ኣለና ማለት እዩ። ስለዚ ተራ ነገር ጌርና ክንወስዶ የብልናን። መብዛሕትና ኣብ ሞባይላትና ክሳብ ክንድኡ ኣገዳሲ ኢንፎርሜሽን የብልናን ኢልና ክንሓስብ ንኽእል ኢና። ግን ክንደይ ሰባት ኢና ብሞባይላትና ንኸፍል፣ ብሞባይላትና ማለት ሞባይል ኣፕሊኬሽናት ሃሊናስ ብኡ ንኸፍል፣ ብኡ ገንዘብና ንቕበልን ምስቲ ናትና ካርድ ዝኾነ ይኹን ቪዛ ካርድ ይኹን ዋላ ማስተር ካርድ ምስኡ ዝተተሓሓዘ ስራሕ ዘለናስ ክንደይ ሰባት ኢና? ስለዚ ኣብ ዝኾነ ኣጋጣሚ ጥንቁቓት ክንከውን እቲ ዝሓሸ ምርጫ እዩ። ስለ ዝተኸታተልኩምኒ ኣዝየ የመስግን። ንዝህልወኩም ርእይቶ ነቐፌታ ኣብ ኮመንት ሴክሽን ብምፅሓፍ ርእይቶኹም ክትገልፁ ይላቦ። ነዚ መደባትና ተፈቲኹም ከዓ ሼር፣ ላይክ፣ ሳብስክራይብ ክትገብሩ ንላቦ። ብሩኽ ምሸት።